ሰላም ዝኸበርኩም ተኸታተልቲ፣ ንውዕሎ ቀዳማይ መድረኽ ዙር ሩዋንዳ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ሎሚ ዓመት ኣብ ታሪኹ ንመበል 18 ግዜኡ ኣብ ምክያድ ዝርከብ ዙር ሩዋንዳ ሰንበት 22 ለካቲት ብወግዒ ፈሊሙ። ተቐዳደምቲ ኣብዛ ቀዳመይቲ መድረኽ ካብ ሩኩሞ ተበጊሶም ኣብ ሩዋማጋና ትዛዘም 173.6 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ ቀዳመይቲ መድረኽ 13 ኤርትራውያን ተቐዳደምቲ እዮም ኣብ መበገሲ ሕንጻጽ ተረኺቦም። መርሃዊ ቅዱስ፣ ሄኖክ ሙሉብርሃን፣ ናታን መድሃኔ፣ ያፌት ሙሉጌታን ናሆም ዘርኣይን ብወገን ሃገራዊት ጋንታ ኤርትራ፣ ናትናኤል ብርሃነ፣ መትከል ኢዮብ፣ ዓወት ኣማን፣ መዋእል ግርማይን ብወገን ኢስታንቡል ቲም፣ ዮኤል ሃብተኣብን ኤቨን የማነን ብወገን ጀርመናዊት ጋንታ ባይክ ኤድ፣ ዳዊት ተወልደብርሃንን ጎይትኦም መሓርን ድማ ብወገን ሩዋንዳዊት ክለብ መይ ስታርስ። ኤርትራ ነታ 14 ተቐዳደምቲ ዘሳተፈት ሩዋንዳ ተኸቲላ ድማ እታ ዝበዝሑ ተቐዳደምታ ናብዚ ውድድር ዝለኣኸት ጋንታ ኮይና። ኣብዚ ውድድር ብሓፈሻ ብዘይካ ኣርባዕተ ዘሰለፈት ጋንታ እንተዘይኮይኑ፣ እተን 16 ጋንታታት ነፍሲ ወከፈን ሓሓሙሽተ ተቐዳደምቲ ሒዘን ዝኣተዋ ኮይነን፣ ብድምር ድማ 84 ተቐዳደምቲ ኣብ ውድድር ተረኺቦም። ኣርባዕተ ሃገራውያን ጋንታታት ማለት ሩዋንዳ፣ ኤርትራ፣ ኢትዮጵያን ከምኡውን ሓንቲ ካብ ኣርባዕተ ሃገራት ዝተዋጽኡ ኣፍሪቃውያን ተቐዳደምቲ ዝሓዘት ጋንታ፣ ሸሞንተ ኮንቲነንታል ክለባት ማለት ኣማኒ፣ በንዲክሸን፣ መይ ስታርስ፣ ሰለስቲኤን ናይ ሩዋንዳ፣ ራምበራትን ባይክ ኤድን ጀርመን፣ ሎካሊዙ መዩ ካብ ብራዚል፣ ኢስታንቡል ካብ ቱርኪ፣ ከምኡውን ሻኖሎ ፕሮ ካብ ደቡብ ኣፍሪቃ ተሳተፍቲ ናይዚ ውድድር እየን። ከምኡውን ሓሙሽተ ካብ ወርልድ ቱር ዲቨሎፕመንት ቲም፣ ሞቪስታር ካብ ስፔን፣ NSN ካብ ስዊዘርላንድ፣ ሶዳል ኩክስቴፕ ሎቶ ኢንተርማርሼን ካብ ቤልጁም፣ ከምኡውን ፒክኒክ ፖስትነል ካብ ኔዘርላንድን ተኻፈልቲ ናይዚ ውድድር ዝኾና ጋንታታት እየን። መኽፈቲት መድረኽ ጎላጉል ዝዓብለላ ብምንባራ ብቕጽበታዊ ውድድር ዓባይ ጉጅለ ክትዛዘም እያ ብኣግኡ ተገሚታ። ዓባይ ጉጅለ ካብ ምፍላም ጸወታ ሃዲሞም ካብ ሓሙሽተ ናብ ክልተ ተቐዳደምቲ ዝጸረዩ ናይ መወዳእታ ሕንጻጽ ክረግጹ ትሕቲ ኪሎ ሜተር ምስ ተረፎም ውሒጣቶም እያ ናብ ቅጽበታዊ ውድድር ኣትያ። ኣባላት ሃገራዊት ጋንታ ኤርትራ ያፌት ሙሉጌታን ናታን መድሃኔን ንቐዳመይቲ ጉጅለ ኣብ ትሕቲ ምቁጽጻር ዓባይ ጉጅለ ክትኣቱ ልዑል ኣበርክቶ ዝገበሩ ተቐዳደምቲ እዮም። ምስቲ ዝነበረ ሓያል ዝናብ ተቐዳደምቲ ናይዚ ውድድር ብሓፈሻ ኣባላት ሃገራዊት ጋንታ ብሽክለታ ኤርትራ ድማ ብፍላይ ብጥንቃቐ እዮም ቅጽበታዊ ውድድር ኣካይዶም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ኣባል NSN እስራኤላዊ ኢታማር ኢንሆርን ንውድድሩ ብ4 ሰዓትን 5 ካልኢትን ብምዝዛም ቀዳማይ ኮይኑ ሕንጻጽ ክረግጽ እንከሎ፣ እስጳኛዊ ኣባል ሶዳል ኩክስቴፕ ሞኖዝ ሆዳይ ካልኣይ ኣትዩ። ኣባላት ጋንታ ኢስታንቡል መዋእል ግርማይን ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃንን ድማ ተመራሪሖም ሳልሳይን ራብዓይን ኣትዮም። ዮኤል ሃብተኣብ መበል 18፣ ያፌት ሙሉጌታ መበል 23፣ ናትናኤል ብርሃነ መበል 31፣ መርሃዊ ቅዱስ መበል 40፣ ዓወት ኣማን መበል 41፣ መትከል ኢዮብ መበል 50፣ ናኔ ድማ መበል 51፣ ኤቨን የማነ መበል 57፣ ናሆም ዘርኣይ ድማ መበል 67 ተርታ ሒዞም ውድድሮም ዛዚሞም። በዚ መሰረት ዕዉት መድረኽ ኣባል NSN ኢታማር ኢንሆርን ንዙር ሩዋንዳ መሪሑ ናብ ዝቕጽል መድረኽ ክኣቱ እዩ። ብ6 ካልኢት ድሒሩ መዋእል ግርማይ ራብዓይ፣ ብ10 ካልኢታት ድሒሮም ሄኖክ ሙሉብርሃን ታሽዓይ፣ ዮኤል ሃብተኣብ መበል 22፣ ያፌት ሙሉጌታ መበል 28፣ ናትናኤል ብርሃነ መበል 35፣ መርሃዊ ቅዱስ መበል 43፣ ዓወት ኣማን መበል 44፣ መትከል ኢዮብ መበል 51፣ ናታን መድሃኔ መበል 52፣ ኤቨን የማነ መበል 57፣ ናሆም ዘርኣይ ድማ መበል 67 ተርታ ሒዞም ኣለዉ። ብነጥቢ ዕዉት ቀዳማይ መድረኽ ኢታማር ኢንሆርን ብ25 ነጥቢ ቀዳማይ፣ መዋእል ግርማይ ብ16 ነጥቢ ካልኣይ፣ ሄኖክ ሙሉብርሃን ብ12 ነጥቢ ሻውዓይ ተርታ ሒዙ ኣሎ። ኣባል ባይክ ኤድ ጀርመናዊ ሚጌል ሄድማን ብ8 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ጨቢጡ ኣሎ። ኣብዛ መድረኽ ካልኣይ ተርታ ዝሓዘ ስጳኛዊ ሆደ ሙኖዝ መሪሕነት ብሉጽ መንእሰይ ዙር ሩዋንዳ ተረኪቡ። ብ2 ካልኢት ድሒሩ መዋእል ግርማይ ካልኣይ፣ ብ6 ካልኢታት ድሒሮም ድማ ያፌት ሙሉጌታ መበል 12፣ ኤቨን የማነ ድማ መበል 22 ተርታ ሒዞም። ምንኣስ ሓው ቢንያም ግርማይ ዝኾነ መዋእል ግርማይ ኣብዛ መድረኽ ድሕሪ ዝሓዞ ብሉጽ ደረጃ ወናኒ ክልተ ማልያታት ኮይኑ ኣሎ። እታ ቀዳመይቲ ንብሉጽ ኣፍሪቃዊ ተቐዳዳማይ ናይዚ ውድድር ምዃኑ ኣፍልጦ እትህቦ ኮይና፣ እታ ካልኣይቲ ድማ ማልያ ብሉጽ ኣፍሪቃዊ መንእሰይ እያ። ብዘይካዚ ኣባል ባይክ ኤድ ኤርትራዊ ዮኤል ሃብተኣብ እውን ንሽልማት ዝበለጸ መጥቃዕቲ ወይ ድማ ቤስት ብሬክ ኣወይ በቒዑ። ንዮኤል ሃብተኣብን ኤቨን የማነን ጠርኒፋ ዘላ ዘላ ጀርመናዊት ጋንታ ባይክ ኤድ ድማ ዝበለጸት ጋንታ ቀዳመይቲ መድረኽ ኮይና። ብጋንታ ስጳኛዊት ሞቪስታር ቲም ኣካዳሚ ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ኤርትራ ድማ ብተመሳሳሊ ግዜ ሻውዓይ ተርታ ሒዛ ኣላ። ዙር ሩዋንዳ ሶኒ 23 ለካቲት ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ኒያማታ ተበጊሶም ኣብ ሁየ ትዛዘም 134.6 ኪሎ ሜተር ዝርሕቐታ ውድድር ከካይድ እዮም። ሃገራዊት ጋንታ ኤርትራ እታ እንኮ ኣብዚ ውድድር ክልተ ግዜ ነዚ ውድድር ብጫ ማልያ ተዓዊቶምሉ ዝፈልጡ ሄኖክ ሙሉብርሃንን መርሃዊ ቅዱስን ሰለስተ ግዜ ኣብዚ ውድድር ናይ መድረኽ ዓወት ኣመዝጊቦም ዝፈልጡ ሄኖክ ሙሉብርሃን፣ መርሃዊ ቅዱስን ናሆም ዘርኣይን ሒዛ ዝኣተወት ጋንታ እያ። ካብዞም ሎሚ ዓመት ኣብዚ ውድድር ዝተሳተፉ ቅድሚ ሕጂ ኣብዚ ውድድር ብዘመዝገብዎ ዓወታት ኣብ ቅድሚት ካብ ዝስርዑ 10 ተቐዳደምቲ እቶም ሽዱሽተ ኤርትራውያን እዮም። እቶም ሽዱሽተ ኤርትራውያን እዮም። ሎሚ ዓመት ንሻድሻይ ግዜኡ ኣብ ዙር ሩዋንዳ ዝወዳደር ዘሎ ሄኖክ ሙሉብርሃን ሓንሳብ ብጫ ማልያ ወሲዱ ኣብ 2023፣ ሰለስተ ግዜ ቀዳማይ ወጺኡ፣ 25 ግዜ ድማ ምስ ቀዳሞት 10 ውድድር ብምዝዛም ኣብ ቅድሚት ተሰሪዑ ይርከብ። ንዕኡ ተኸቲሉ መርሃዊ ቅዱስ ሓንሳብ ብጫ ማልያ ወሲዱ ኣብ 2019፣ ሰለስተ ግዜ ናይ መድረኽ ዓወት ኣመዝጊቡ፣ 12 ግዜ ድማ ምስ ቀዳሞት 10 ኮይኑ ውድድሩ ዛዚሙ። ኣብ ሳልሳይ ተሰሪዑ ዘሎ ድማ መትከል ኢዮብ ኮይኑ ኣብ ብጫ ማልያ ካልኣይ ኮይኑ ውድድሩ ዛዚሙ። ሓሙሽተ ናይ መድረኽ ዓወት ኣመዝጊቡ፣ 29 ግዜ ምስ ቀዳሞት 10 ብምእታው ውድድሩ ዛዚሙ። ኣብ ራብዓይ ዝስራዕ ጀርመናዊ ኦሊቨር ማቲያስ ኮይኑ ኣብ ብጫ ማልያ ሳልሳይ ኮይኑ ዛዚሙ፣ ሓሙሽተ ግዜ ድማ ምስ ቀዳሞት 10 ውድድሩ ዛዚሙ። ሓንቲ ናይ መድረኽ ዓወት ዘመዝገበ ናሆም ዘርኣይ ሓሙሻይ፣ ዓወት ኣማን ሻውዓይ፣ ናትናኤል ብርሃነ ድማ 10ይ ኮይኖም ተሰሪዖም ኣለዉ። ካብዚ ሎሚ ዓመት ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ምስ ኢስታንቡል ዝወዳደር መዋእል ግርማይ፣ ምስ ባይክ ኤር ዝወዳደር ኤቨን የማነን ከምኡ ድማ ምስ መይስታርስ ዝወዳደር ጎይትኦም መሓርን ጥራዮም ንመጀመርያ ግዜ ኣብዚ ውድድር ዝሳተፉ ዘለዉ። እቶም ዝተረፉ ግን ካብ ሓደ ግዜ ንላዕሊ ኣብዚ ውድድር ተጻዊቶም እዮም። ብመሰረት ክሳብ ሕጂ ኣዋሂሎሞ ዘለዉ ነጥብን ሒዝዎ ዘሎ ህሉው ብቕዓትን ሄኖክ ሙሉብርሃን ነዚ ውድድር ክዕወተሉ ዓቢ ግምት ተዋሂብዎ ዘሎ ተቐዳዳማይ እዩ። ሄኖክ ኣብዚ ውድድር ንሻድሻይ ግዜ ዝወዳደር ዘሎ ኮይኑ ሰለስተ ግዜ ናይ መድረኽ ዓወት ኣመዝጊቡ፣ ሓንሳብ ብጫ ማልያ ወሲዱ፣ ሓንሳብ ድማ ኣብ ብጫ ማልያ ካልኣይ ኮይኑ ውድድሩ ዛዚሙ። ብዘይካዚ ሎሚ ዓመት ኣልኡላን ኣብ ዙር ዖማንን ብምስታፍ ኣብቲ ምስ ዓበይቲ ዝስርዑ ተቐዳደምቲ ዓለምና ተወዳዲሩ ኣብ ብጫ ማልያ መበል 12፣ ኣብ ቀጠልያ ማልያ ድማ መበል 18 ኮይኑ ወዲኡ። ኣብ ዖማን ኣብ ዝተኻየደ ናይ ሓደ መዓልቲ ውድድር ሙስኮት ክላሲክ እውን ሻምናይ ኮይኑ ውድድሩ ዛዚሙ። ብተመሳሳሊ ኣብቲ ሓሙሽተ መድረኽ ዝነበሮ ዙር ዖማን እውን ኣብ ካልኣይ መድረኽ ንዓባይ ጉጅለ ብቕጽበታዊ ውድድር ረቲዑ ካልኣይ ምውጽኡ ንህሉው ብቕዓቱ ዘርኢ እዩ። ሃገራዊት ጋንታ ኤርትራ ኣብ ብጫ ማልያ ንሄኖክ ሙሉብርሃን ብቐዳምነት ከም መሐለውቱ ድማ ንመርሃዊ ቅዱስን ናሆም ዘርኣይን ክትሰርሓሎም ምዃና እዩ ኣሰልጣኒ ሃገራዊት ጋንታ ኤርትራ ኣቶ ሳምሶም ሰሎሞን ሓቢሩ ነይሩ። ነዚ ውድድር ክዕወተሉ ከም ካልኣይ ክስራዕ ዝኽእል ስጳኛዊ ኣባል NSN ዴቨሎፕመንት ፓዎ ማርቲ እዩ። ፓዎ ማርቲ ኣብ ቮልታ ኮሚኒቲያ ኣብ ጎኒ ቢንያም ግርማይ ኮይኑ ብምውድዳር ንመንእሰይ ኣብ እትወሃብ ጻዕዳ ማልያ ታሽዓይ ኮይኑ ውድድሩ ዝዛዘመ ተቐዳዳማይ እዩ። ኣብ ሓምሻይ መድረኽ እቲ ውድድር መበል 13 ምውጽኡ እውን ዘለዎ ብቕዓት ዘመስክር እዩ። ብዘይካዚ ኣብ ፖርቹጋል ኣብ ዝተኻየደ ናይ ሓደ መዓልቲ ውድድር ፊገሯ ሻምፒዮንስ ክላሲክ ሳልሳይ ኮይኑ ውድድሩ ምዝዛሙ ንዙር ሩዋንዳ ክዕወትሉ ካብ ዝኽእሉ ከብሎ ክኢሉ። ኣብ ሳልሳይ ዝስራዕ ድማ ሃገራዊት ጋንታ ኤርትራ ኣብ ብጫ ማልያ ከም ተጠባባቒ ጌራቶ ሒዛቶ ዘላ ሓለቓ ጋንታ መርሃዊ ቅዱስ እዩ። መርሃዊ ቅዱስ ምስ ጋንታ ኣስተና ብምዃን ኣብ 2019 ንዙር ሩዋንዳ ተዓዊቱሉ ከም ዝነበረ ዝዝከር ኮይኑ፣ ናይ ቀረባ ዓወቱ ድማ ዝሓለፈ ዓመት ኣብ ኬንያ ኣብ ዝተኻየደ ሻምፒዮን ኣፍሪቃ ቀዳማይ ብምውጽኡ ናብዚ ውድድር ሻምፒዮን ኣፍሪቃ ምዃኑ እትሕብር ማልያ ለቢሱ እዩ ኣትዩ። ብመሰረት ኣሰላልፋ ሃገራዊት ጋንታ ኤርትራ መርሃዊ ብጫ ማልያ ክዕወት እንተኾይኑ ሄኖክ ሙሉብርሃን ክተርፍ ዘገድድ ዝኾነ ጸገም ምስ ዘጋጥም ጥራይ እዩ። ኣብ ራብዓይ ዝስራዕ ኣባል ባይክ ኤድ ጀርመናዊ ኦሊቨር ማቲያስ እዩ። ኦሊቨር ኣብ ዝሓለፈ ዓመት ኣብ ብጫ ማልያ ሳልሳይ ኮይኑ ምዝዛሙ ዝዝከር ኮይኑ፣ ኣብዚ ውድድር እዩ ናይዚ ዓመት ናይ መጀመርያ ውድድሩ ኣካይዱ። ኣባል ጋንታ NSN ኢታማር ኢንሆርን ኣብ ዙር ሩዋንዳ ኣርባዕተ መድረኻት ዝተዓወተ ኮይኑ፣ ነዚ ውድድር ክዕወትሉ ይኽእል እዮም ተባሂሎም ትጽቢት ካብ ዝግበረሎም ተቐዳደምቲ እዩ። ዝሓለፈ ዓመት ኣብ ሻምፒዮን ኣፍሪቃ ኣብ ናይ ዓበይቲ ካልኣይ፣ ኣብ ትሕቲ 23 ዓመት ድማ ቀዳማይ ዝወጸ ኣባል ጋንታ ኢስታንቡል ዓወት ኣማን እውን ናይ መድረኽ ዓወት ከመዝግብን ኣብ ብጫ ማልያ ሓደ ካብ ተፈራሕቲ ክኸውንን ዝኽእል ተቐዳዳማይ እዩ። ዙር ሩዋንዳ ኣብ ኣፍሪቃ እቲ እንኮ ናይ 2.1 መለክዒ ዘለዎ ውድድር እዩ። እዚ ናይ ሎሚ ዓመት ዙር ድማ እታ ሃገር ኣብ ዝሓለፈ ዓመት ሻምፒዮን ዓለም ብጽፉፍ ኣገባብ ድሕሪ ምእንጋዳ ተካይዶ ምህላዋ ዝያዳ ኣቓልቦ ንኽረክብ ደሪኹ ኣሎ። ኣብዚ ናይ ሎሚ ዓመት ውድድር ድማ ኣብ መንጎ ጸወታ ናይ ግዜ መቑሸሽ ዘውህብ ሕንጻጻት ተዳልዮም ኣለዉ። እዚ ድማ ተቐዳደምቲ ክንዲ ንመወዳእታ ሕንጻጽ ጥራይ እናተጸበዩ ዝተሓላለዉ፣ እቲ ጸወታ ካብ ምጅማር ኣትሒዙ ናህሪ ንኽህልዎ ተዓሊሙ ዝተገብረ እዩ። እዚ ድማ ኣብ ሰለስተ መድረኻት፣ ኣብ ቀዳማይን ካልኣይን ሓሙሻይን መድረኻት ዝወሃብ እዩ። በዚ መሰረት ኣብ ቀዳማይ መድረኽ ኣብ መበል 72.6 ኪሎ ሜተርን ኣብ መበል 113.4 ኪሎ ሜተራት ኣብ ዝተዳለወ ሕንጻጽ ካብ ቀዳማይ ክሳብ ሳልሳይ ንዝወጽእ ብቐደም ተኸተል 3፣ 2 ከምኡውን 1 ካልኢት መቑሸሽ ክወሃቦም እዩ። ኣብ መወዳእታ ሕንጻጽ ካብ ቀዳማይ ክሳብ ሳልሳይ ንዝወጹ ድማ 10፣ 6 ከምኡውን 4 ካልኢት መቑሸሽ ክወሃቦም እዩ። ኣብ ካልኣይቲ መድረኽ እውን ብተመሳሳሊ ኣብ መበል 53 ኪሎ ሜተር ኣብ 99 ኪሎ ሜተር ኣብ ዝተዳለወ ሕንጻጻት ካብ ቀዳማይ ክሳብ ሳልሳይ ንዝወጹ ነፍሲ ወከፎም 3፣ 2 ከምኡውን 1 ካልኢት መቑሸሽ ግዜ፣ ኣብ መወዳእታ ካብ ቀዳማይ ክሳብ ሳልሳይ ንዝወጹ ድማ 10፣ 6 ከምኡውን 4 ካልኢት መቑሸሽ ክወሃቦም እዩ። ኣብ ሓምሻይ መድረኽ እውን ብተመሳሳሊ ኣብ መንጎ ክልተ ናይ ግዜ መቑሸሽ ዘውህባ ሕንጻጻት ተቐሪበን ኣለዋ። ኣብ መወዳእታ ካብ ቀዳማይ ክሳብ ሳልሳይ ዝወጹ ድማ ንቀዳማይ 3፣ ንካልኣይ 2፣ ንሳልሳይ ድማ 1 ካልኢት ናይ ግዜ መቑሸሽ ክወሃቦም እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ።